جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله رب العالمين، والصلاة والسلام على إمام المتقين نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ ኣሓተይ፣ بفضل الله عز وجل ረቢ ስብሓንሁ ወተዓላ ክሳብ እዚ ቅንያት እዚ ረቢ ስብሓንሁ ወተዓላ ኣጽኒሑና፣ ከምኡ እውን ንኽንጸውም ንዚ ረመዳን እዚ ዕድል ሂቡና بفضله سبحانه وتعالى ومنه وكرمه። ሒዝናዮ ዘለና ድሩስ እዚ ቅንያት እዚ ብዛዕባ فقه الصيام ድብል ብዙሕ መዋዲዕ ዘኪርና፣ ብዙሕ ኣርእስትታት ዘኪርና بفضل الله عز وجل። ኣብቲ ድሩስ ናትና ኢና እውን ንቕጽል ዘለና እዚ ቅንያት እዚ። ሎሚ እውን ብሓድሽ ኣርእስቲ መጺናኩም ኣለና بإذن الله سبحانه وتعالى። ኣቐዲምና ንሸኽናና ሸኽ ሳልሕ ሰላምታና ንሕልፈሉ፣ ብድሕሪኡ ናብቲ ሓድሽ ኣርእስትና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣልሓምዱሊላህ፣ ረቢ ስብሓንሁ ወተዓላ ዕድሜና ኣንዊሑልና፣ ድሮ ረመዳን ጀሚርና ኣብ መወዳእታታት እውን ቀሪብና። ካብቲ ደስ ዘብል ነገር እንታይ እዩ? እዚ ረመዳን እዚ ዓብዪ ቤት ትምህርቲ እዩ፣ ዓብዪ መድረሳ እዩ። ካብ ረመዳን ዘይተምሃረ፣ ኣብ ረመዳን ዘይተቐየረ፣ ኣብ ካሊእ እዋን እውን ክቕየር ዕድሉ ጸቢብ እዩ ዝኸውን ማለት እዩ። እምበኣር እዚ ረመዳን እዚ ዓብዪ ትምህርቲ ዘለዎ፣ ዓብዪ ፋኢዳ ዘለዎ እዩ። ከምቲ ልሙድ፣ ሕጂ እኮ እቲ ኩነታት ወላ ተተቐየረ፣ ኣብ መሳጊድና፣ ኣብ ኩሉ ቦታታት ንዘኻኸረሉ ግዜ እዩ ነይሩ ማለት እዩ። ሕጂ እውን ካብኡ ከነቋርጽ የብልናን ማለት እዩ። ኩላ ግዜ ወዲ ሰብ ምዝኽኻር ይደሊ፣ ምብርታዕ ይደሊ ማለት እዩ። ኣልሓምዱሊላህ፣ እዚ ረመዳን እዚ ድማ ረቢ ወፊቑና ብመሓባ፣ ብፋኢዳ ድማ ከነሕልፎ ድማ ረቢ ወፊቑና ኣሎ። ኢንሻኣላህ እቲ ዝተረፈ ዕምርና ድማ ረብል ዓለሚን ናብ ኸይር ክውፍቐና። ኣሚን፣ ኣሚን። ስብሓንላህ፣ እዚ ሻህር እዚ ሻህር ልኸይር እዩ ሸኽ ሳልሕ። ድሕር ዳ ርኢናዮ ኣብ መሳጊድ ክሳብ ክንዲ ምንታይ ድሩስ ነይሩ። እኳ ገለገለ ሓንሳብ ኣብቲ ሃገርና ንሪኦ ዝነበርና ነይሮም ቁራእ ድመፁ ኮፍ ኢሎም ቁርኣን የስምዑ ነይሮም ንሰባት። ዋላ ክዛረብ እንድሕር ዘይክእል ኮይኑ ነቶም ሰባት እስከ እዚ ብዓረብኛ እዩ እሞ ዝዛረብ፣ እዞም ሰባት እዚኣቶም ኣይርድኡንን እዮም ይብል። ሕራይ እንታይ ክገብር እየ? ቁርኣን ክቐርኣሎም፣ ቁርኣን ክቐርኣሎም። እቲ ሰብ ድማ ኮፍ ኢሉ ድማ ቁርኣን ይሰምዕ። እቲ መዓልቲ እቲ ሰብ ብጣዕሚ እዩ ድሕልዎ ነይሩ ማለት እዩ። እዚ ድሩስ ዝግበር ነበረ፣ ዳዕዋ ዝግበር ዝነበረ ብጣዕሚ ኣገዳስነት። ጠብዓን እዚ ኣርእስትና ናይ ሎማዓንቲ ንሱ እዩ ክኸውን። ኣህምያ ናይ ዳዕዋ ናብ ረቢ ስብሓንሁ ወተዓላ፣ الدعوة إلى الله سبحانه وتعالى። እዚ ዳዕዋ إلى الله سبحانه وتعالى ዓቢ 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 ተግባር እዩ እዚ። ከምኡ ስለ ዝኾነ ድማ ረቡና ስብሓንሁ ወተዓላ ነቶም ድፈትዎም ሰባት፣ ነቶም ድመረጾም ፍጡራት ንዓኣቶም እዚ ወዚፋ እዚ ሂቡ፣ እዚ ስራሕ እዚ ሂቡ። ሕጂ መን እዮም እቶም ድበለጹን ንጹሃትን ፍጹማትን ዝኾኑ ፍጥረት መን እዮም ድሕር ደኣ ተባሂሉ? እዞም ሩሱል እዮም። ከምኡ ስለ ዝኾነ ኸኣ ኣላህ ስብሓንሁ ወተዓላ እዚ ኣማና፣ ከቢድ ኣማና ኣሰኪምዎም እዞም ሰባት እዚኣቶም። እሞ እዞም ሰባት እዚኣቶም እቲ ዲን ናቶም ኣብጺሖም፣ ኣማና ናቶም ኣብጺሖም፣ ከም ሰብ ኮይኖም ሞይቶም እዞም ሰባት እዚኣቶም። እሞ ድሕሪ ሞቶም እቲ ዲን ናቶም ይጠፍእ ዶ? ኣይጠፍእን እዩ። እንታይ ደኣ ኣለዉ ተኸተልቲ ናቶም ነቲ ኣማና ናቶም ዝስከሙ ሰባት። ኢዘን እዞም ተሰከምቲ ኣማና ናይቶም ሩሱል፣ እዞም ተሰከምቲ ኣማና ናይዞም ኣንብያ እዚኣቶም፣ እዚ ድማ እቲ ዝበለጸ ሰብ እዩ ማለት እዩ። ولذلك ኣላህ ስብሓነሁ ወተዓላ ኣብ ብዙሕ ኣያት፣ ነቢ ሰለላሁ ዐለይሂ ወሰለም ኣብ ብዙሕ ኣሓዲስ እቲ ፈድሊ ናቱ እንሻኣላህ ክትጠቕሱልና ኢኹም ሸኽና፣ ዓቢ ብልጸት ከም ዘለዎም እዞም ሰባት እዚኣቶም ዘኪሮምልና። ኢዘን ሎማዓንቲ ብኢዝኒላሂ ተዓላ ኣህምያ ናይ ዳዕዋ ኢለላህ ስብሓነሁ ወተዓላ እንታይ እዩ? ብዛዕባኡ ኢና ክንዛረብ ብኢዝኒላህ። ያ ሰላም፣ ያ ሰላም። እዚ ካብቲ ዓበይቲ ኣርእስታት እዩ፣ ዓብዪ ጉዳይ እዩ ማለት እዩ። ዳዕዋ ኢለላህ ዓላ ዑሙም ኣልኡማ ዋጅብ እዩ። ዋጅብ ዓይኒ ንውሱናት ድማ ግዴታ ዝኾኖም ኣሎ። ሰብ ዕልሚ ፍልጠት ዘለዎም ዳዕዋ ክገብሩ ግዴትኦም እዩ። እዚኦም ክሕተቱ እዮም። ዕልሚ ዘለዎ፣ ፍልጠት ዘለዎ፣ እታ ድፈለጣ ናብ ደቂ ሰባት እንተ ደኣ ደየብጺሕዋ፣ እዚ ኣወል ሸይ የውመል ቅያማ ምስ ኮነ ደየብጽሕ ዝነበረ ዕልሚ ዘይብልቕ ናብ ሰባት ደየብጽሕ፣ ኡልጂማ ብሊጃሚን ሚነ ናር ኢሉ። ኣፉ ብናይ ሓዊ መልጎም ይልጎም ማለት እዩ። ምኽንያቱ እቲ ኸይር ረብል ዓለሚን ሂብዎ፣ ረብል ዓለሚን ቀልቡ ዕልሚ መሊእዎ ከሎ ደየብጽሕ እንተ ደኣ ኮይኑ፣ ካብኡ ሓሊፉ እቲ ተራ ሰብ ድማኒ እታ ድፈለጣ፣ እታ ድሰምዓ ከብጽሕ ኣለዎ። ولهذا النبي عليه الصلاة والسلام كما في البخاري بلغوا عني ولو آية ኢሎም። ወላ ሓንቲ ኣያ ትኣክል፣ ሓንቲ ኣያ ኣብጽሑለይ ካብ ናተይ ኢሎም ማለት እዮም። ኢዘን ምብጻሕ ናብ ደቂ ሰባት እዚ ግዴታ እዩ ማለት እዩ። ولهذا እዛ ኡማ እዚኣ ኡመት ኣዳዕዋ፣ ኡመት ነቢ ሰለላሁ ዐለይሂ ወሰለም ስራሕና እንታይ እዩ ተተባሂሉ ዳዕዋ እዩ ማለት እዩ። ولهذا ربنا عز وجل እንታይ ኢሉ? ولتكن منكم أمة ኢሉ። እዚኦም ኡማ እዚኦም እንታይ ድገብሩ እዮም? يدعون إلى الخير። ኡማ ኩላ ግዜ ጀማዓ ማለት እዩ። ኡማ ብዙሕ መዓኒ ኣለዎ ኣብ ቁርኣን ልከሪም። ቁድዋ፣ ኢማም ማለት እዩ። ኡማ እውን ህዝቢ ማለት እዩ። ولتكن منكم أمة ኢሉ። يدعون إلى الخير ويأمرون بالمعروف وينهون عن المنكر። الأمر بالمعروف ንጽቡቕ ጽቡቕ፣ እዚ ጽቡቕ ኢሎም ዝእዝዙ፣ ንሕማቕ እዚ ሕማቕ ኢሎም ዝኽልክሉ ካባኻትኩም ክህልዉ ኣለዎም። እቲ ዘሐጉስ ግን እዚ ኣብ ሱረት ልዕምራን መበል 104 ኣያ እንድያ ብምንታይ ዛዚማ? ربنا عز وجل እንታይ ኢሉ? وأولئك هم المفلحون ኢሉ። ዕዉት ሰብ ዝበሃል ስኒ መን እዩ ተይልካ ዳዕዋ ዝገብር እዩ። ولهذا ابن كثير رحمة الله عليه እንታይ ኢሉ? والمقصود من هذه الآية أن تكون فرقة من هذه الأمة متصدية لهذا الشأن ኢሉ። ስራሖም ስኒ ካሊእ ደይብሎም ክህልዉ ኣለዎም። እንድሕር ደኣ ካብ ደቅና ይኹን ገለ ብሓንሳብ ኮይኖም ዝዕለሙ እንተ ደኣ ዘየለዉ ኮይኖም ዘንበኛታት ኢና ክንከውን ማለት እዩ። ፍርቃ ኡማ ዳዕዋ ዝገብሩ ክህልዉ ኣለዎም ማለት እዮም። ولذلك ብድሕሪኡ እንታይ እዩ ንክግበር ማለት እዩ? ተዓሊሞም ተፈቂሆም ድማ ንሰባት ክዕልሙን ክፍቅሁን ማለት እዩ። لأنه دين الإسلام ዲን ናይ ኸይር እዩ። ንኸይር ድእዝዙ ክህልዉ ኣለዎም። ولهذا النبي عليه الصلاة والسلام እንታይ ኢሎም? من رأى منكم منكرا فلينكره بيده أو فبلسانه فإن لم يستطع ድማ فبقلبه። ኢዘን ብቃላት ገይሮም እቲ ናይ ረሱል عليه الصلاة والسلام ደብጽሑ ክህልዉ ኣለዎም ማለት እዩ። እዚ እዩ ዳሕራይ ከምቲ ዝበልናዮ ولتكن منكم أمة ዝበሎ ربنا عز وجل ጀማዓ ፍቅህ ድወስዱ፣ ዕልሚ ድወስዱ፣ ተውሒድ ድወስዱ ክህልዉ ኣለዎም። እዚ ዳዕዋ ስርሖም ክኸውን ማለት እዩ። እዚ እዩ እቲ እብኒ ከሲር እውን ኢሻራ ዝገበረሉ ማለት እዩ። سبحان الله። ካብቲ ኣያት ረቢ سبحانه وتعالى ዝዘከሮ እዛ ኡማ እዚኣ ብምንታይ እዩ ብሊጽዋ እንድሕር ደኣ ተባሂሉ፣ أمة لا إله إلا الله፣ يعني ኡመም ኩሎም ክመጹ እዮም ኣብ يوم القيامة። ሪጋ ክስርሑ እዮም ንጀና ክኣትዉ ከለዉ። እዛ ናይ መጨረሻ ኡማ እዚኣ፣ أمة محمد صلى الله عليه وسلم፣ آخر أمة መጽያ እንታይ ክትከውን እያ? ቅድሚ ሰብ ተሰሪዓ ንጀና ክትኣቱ እያ። እዚ فضل الله سبحانه وتعالى። ብምንታይ እንድሕር ደኣ ኢልና፣ ረቢ سبحانه وتعالى እንታይ ኢሉ? كنتم خير أمة أخرجت للناس። እንታይ ኢሉ? تأمرون بالمعروف وتنهون عن المنكر وتؤمنون بالله። እዚ ዓብዪ ወዚፋ ነዛ ኡማ እዚኣ ዝወሃበ። ولذلك سبحان الله፣ ሓደ ሰብ ከምቲ ዝበልኩሞ ሸኽ ሳልሕ፣ ኣለዉ ዑለማ እዚኦም ንደቂ ሰባት ክምህሩ፣ እዚ ሓላል፣ እዚ ሓራም፣ እዚ ከምዚ ኢሎም ኩሉ ንሰብ ከፍልጡ፣ በቲ ኪታቦት፣ በቲ ሱና፣ በቲ ተዓለምዎ ከብጽሑ፣ እዞም ሰባት እዚኣቶም ግድነት ንሓኣቶም። ኣለዉ ሰባት ከ ሓንቲ ነገር ሕማቕ ምዃና ፈሊጦማ፣ እንዳፈለጡ ሕማቕ እንዳተተግበረ እንከሎ ዓይኖም ደፊኖም ክኸዱ የብሎም እዞም ሰባት እዚኣቶም። ንምንታይ? ኣላህ سبحانه وتعالى ክሓቶም እዩ እዞም ሰባት እዚኣቶም። لذلك الأمر بالمعروف والنهي عن المنكر واجب على كل من علم هذا خير وهذا شر። ድሕር ዳ ርኢኻ እንታይ ገድስኒ ትበል። ሸሪ እንተ ርኢኻ ሸሪ ኢልካ ከልክል። ሰናይ ተግባር ተሪኢኻ ኣተባብዓዮ፣ ናብ ሰናይ ጸውዕ። ولذلك ከምቲ ልሙድ ኣብቲ ሕብረተሰብ ናትና بفضل الله عز وجل ቆልዓ ሕማቕ እንዳገበረ እንከሎ ወደይ ወደይ እንታይ ገደሰኒ ይብልን እዩ። ኩሉ እዩ ዳዕያ ነይሩ። ጎረቤትካ፣ ኣቦኻ፣ ኣዴኻ፣ ኣሕዋትካ፣ መቕረባኻ፣ ኣብቲ ደቂ ከባቢኻ፣ ኩሎም እዚኣቶም ሕማቕ ክገብር ተራእዩ ቆልዓ ዔብ እዩ ድብሎ እቲ ሰብ። ከምዚ ትግበር፣ ከምዚ ይግበርን እዩ። እዚ እንድሕር ደኣ ጸኒሑ እዛ ኡማ እዚኣ ኣብ ኸይር ኣላ ማለት እዩ። እዚ እንድሕር ደኣ ተገዲፉ ኸ እዛ ኡማ እዚኣ ኣብ ኸጠር ኣላ ማለት እዩ። ንምንታይ? ከምኡ እንዳበለ፣ ከምኡ እንዳበለ፣ እቲ ንእሽተይ ኣብ ሕማቕ ይዓቢ፣ እቲ ዓቢ ኣብ ሕማቕ ይመውት ማለት እዩ። لذلك እዚ ካብቲ ረቢ ስብሓነሁ ወተዓላ ነዛ ኡማ እዚኣ ዘብለጸላ ምኽንያት እንታይ እዩ እንድሕር ደኣ ተባሂሉ፣ الدعوة إلى الله سبحانه وتعالى። ናዓም። ዳሕራይ እዚ الدعوة إلى الله መንገዲ ናይ ረሱል እዩ። يا سلام። النبي عليه الصلاة والسلام እንታይ መንገዶም እንተ ደኣ ኢልካ፣ ربنا عز وجل ኣብ ሱረት ዩሱፍ መበል 108 እንታይ ኢሉ? قل هذه سبيلي። يا سلام። ናተይ መንገዲ እዚ እዩ ኢልካሲ ንገሮም። يا سلام። ያ ረቢ፣ እንታይ እዩ መንገዶም እንተ ደኣ ኢልካ፣ أدعو إلى الله። يا سلام። دعوة إلى الله። الله። ናይ ረሱል መንገዶም እንታይ እዩ? دعوة إلى الله። إذن دعوة إلى الله፣ ናብ ተውሒድ ምጽዋዕ፣ ካብ ሽርክ ምኽልካል፣ ናብ ሱና ምዕዳም፣ ናብ ኼር ምጽዋዕ፣ هذا طريق النبي صلى الله عليه وسلم። الله أكبر። በስ እንታይ ኣለዋ እታ ሸርጢ ማለት እዩ? على بصيرة ክኸውን ኣለዎ። يا سلام። እቲ ዳዕዋ ዝገብር ስኒ በሲራ ዒልሚ ክህልዎ ኣለዎ። النبي عليه الصلاة والسلام እኮ بلغوا عني ولو آية ኢሎም። يا سلام። እዛ ኣያ እዚኣ ብግቡእ ክፈልጣ ኣለዎ። ብግቡእ ፈሊጡ ድማ ብግቡእ ከብጽሓ ኣለዎ። الله። إذن أدعو إلى الله على بصيرة أنا ومن اتبعني። يا سلام። ርኢኻ ተደጊሙልካ። ኣነ መንገደይ ከምዚ እዩ በሎም ኢኻ። እቶም ሰዓብቶም ከ صحابة النبي صلى الله عليه وسلم ከ ኡማ ናቶም ከኒ ومن اتبعني። الله። እምበኣሪ ንሕና ኣትባዕ ናይ ረሱል ኢና። ተኸተልቲ ናይ ረሱል፣ محبة النبي صلى الله عليه وسلم ዘለና እዩ። ኩላ ግዜ محبة النبي ክህልዋ ኣለዎ ኢልና ንጽውዕ ኢና። እምበኣር محبة النبي ኣበይ ኮይና ኣላ ማለት እዩ? ኣብታ دعوة إلى الله። الله። قل هذه سبيلي أدعو إلى الله على بصيرة أنا ومن اتبعني። الله። وسبحان الله። ዳዕዋ ኸ፣ ካብ ዳዕዋ እንታይ ኢኻ ትደሊ እንተ ደኣ ተባሂሉ፣ ወላ ሓንቲ ጥቕሚ የብልካን ካብ ዳዕዋ። أدعو إلى الله ኢኻ ኮኒ። በስ። ናብ ረቢ ጥራሕ ኢኻ። الله። ገንዘብ ኣይትደሊ፣ ጃህ ኣይትደሊ፣ الله። ወላ ሓንቲ ጥቕሚ ትደልዮ የብልካ። يا أدعو إلى الله። يا እንድሕር ደኣ ናብ ነፍሱ ጥቕሚ፣ ናብ ካሊእ ዘማዕዱ እንተ ደኣ ኮይኑ ኸኣ ዳዕዋ ይበሃልን እዩ ማለት እዩ። لا إله። الدعوة እዚኣ دعوة للإخلاص ማለት እኮ። لا إله። أدعو إلى الله። الله። ናብ ካሊእ ኣይጽውዕን እየ፣ ናብ ካሊእ ኣየማዕድውን እየ ማለት እዩ። الله። እዚ ዳዕዋ ዝገብሩ፣ ናብ ኼር ዝጽውዑ፣ ናብ ኼር ዝውጅሁ ክበሃል እንከሎ እዚ እዩ እቲ ስርሖም። يا سلام። ካሊእ ዝኾነ ይኹን መቃስድ፣ ዝኾነ ይኹን ድሌት ናይ ኣዱንያ የብሎም። الله። እንታይ እዮም ደኣ ድብሉ? ናብታ መንገዲ ረቢ ሓዙ ኢኹም። يا سلام። እዚኣ ማለት እዩ፣ أنا ومن اتبعني وسبحان الله وما أنا من المشركين። يا سلام። መንገዲ ናይ ሙሽሪኪን ንበይኑ እዩ። መንገዲ ናይ ቢድዓ ዝኸዱ ንበይኑ እዩ። መንገዲ ናይ ተውሒድ፣ መንገዲ ናይ ሱና ድሓዙ ግን እዚኣ እታ መንገዲ ናይ ረሱል ትኸውን ዘላ ማለት እዩ። يا سلام። ولذلك ረቢ ይወፍቐና፣ ዓብዪ ጉዳይ እዩ እዚ። الله أكبر። نعم። الله أكبر። سبحان الله፣ ካብቲ ፈዳኢል ናይዚ ዳዕዋ እዚ ዓብዪ ፈዳኢል እዩ ዘለዎ፣ ክንደይ ብልጸታት እዩ ዘለዎ። እዚ ያኒ ቆጺርካ ዘይውዳእ እዩ ማለት እዩ። نعم፣ نعم። ካብቲ ዝዓበየ ነገር እንታይ ትረክብ እንድሕር ደኣ ተባሂሉ፣ መን ኣሎ ንነቢ صلى الله عليه وسلم ደይፈቱ? نعم። ነቢና عليه الصلاة والسلام ዓቢ ሰብ እዮም። نعم። ነቢና عليه الصلاة والسلام መንዚላ ናቶም እዚ ዘይበሃል መንዚላ እዩ። እቶም ዝቐረቡ ናብ ረቢ ስብሓነሁ ወተዓላ እዮም። ኢዘን ነቢ عليه الصلاة والسلام እንታይ ኢሎም? እዞም ዝቐረቡ ናብ ረቢ ስብሓነሁ ወተዓላ ዱዓ ገይሮም። ንመን? ነዚ ዳዕዋ ትገብር ሰብ። ድሕር ደኣ ዳዕዋ ትገብር ኮንካ እንታይ ትረክብ? ዱዓ ናይ ነቢ عليه الصلاة والسلام። እንታይ ኢሎም ዱዓ ገይሮም ነቢ عليه الصلاة والسلام? نضر الله امرأ ኢሎም። ያ ረቢ ኢሎም፣ ኣንታ ጎይታይ ብርሃን ገጽ ግበሮ ኢሎም። ንመን? من سمع منا مقالة أو مقالة فوعاها فأداها كما سمعها። ካባና ዘረባ ዝሰምዐ ኢሎም ነቢ عليه الصلاة والسلام። ሰሚዑ ነታ ዘረባ ናትና ከምታ ዝሰምዓ ከይወሰኸ ከየጉደለ ደብጽሓ ነዛ ዘረባ እዚኣ أمر بالمعروف نهي عن المنكر قال الله قال رسول الله صلى الله عليه وسلم ደብጽሐ ሰብ እዚ፣ እዚ ሰብ እዚ ረቢ ገጹ ብርሃን ይግበሮ ኢሎም ነቢ عليه الصلاة والسلام ዱዓ ገይሮምሉ። ነቢ እንድሕር ደኣ ዱዓ ገይሮምልካ፣ الله أكبر። ካብቲ እቶም ዓብዪ እስትጃባ ትገብረሎም ረብና ስብሓነሁ ወተዓላ ፍጡር መን እዮም ተተባሂሎም ነቢና عليه الصلاة والسلام። ولذلك እንታይ ይብሉ ነይሮም? ኩሎም ዑለማ እዞም ዝሓለፉ እንታይ ይብሉ ነይሮም? ብርሃን ገጽ ሰብ ድበርሁ ዝነበሩ ሰባት ገጽ መን እዮም ድሕር ደኣ ተባሂሎም እቶም ሙሓድሲን እዮም ነይሮም። الله أكبر። ሙሓድሲን እዞም ናይ ረሱል عليه الصلاة والسلام ኣሓዲስ ደብጽሑ ሰባት ብምንታይ ይፍለዩ ነይሮም? ገጾም ብርሃን እዩ ነይሩ እዞም ሰባት እዚኣቶም። ንምንታይ? ነቢ عليه الصلاة والسلام ዱዓ ገይሮምሎም እዞም ሰባት እዚኣቶም። لذلك እዚ ዳዕዋ ዝገብር ሰብ ናይ ነቢ عليه الصلاة والسلام ቃል ደብጽሕ፣ ናይ ረቢ ስብሓነሁ ወተዓላ ቃል ደብጽሕ፣ እዚ ሰብ እዚ ብርሃን ገጽ እዩ ትገብሮ ረብና ስብሓነሁ ወተዓላ። ኑር ይገብሮ ማለት እዩ። ከምዚ ኣዴታትና ዱዓ ክገብሮ እንከሎ ኑር ግበር ካብላ። እዚ ኑር ኮይኑሉ እዚ ሰብ እዚ ማለት እዩ ብፈضل الله عز وجل። እዚ ዳዕዋ ዝገብር። ሕጂ ንሕና ኣብዚ ሰዓታት ውሱን ጥራሕ ክንደይ ግዜ ንረሱል ሰለላሁ ዐለይሂ ወሰለም ጸዊዕና ኣለና ሽሙ? ክንደይ ግዜ ሰላት ዐለ ነቢ ሰለላሁ ዐለይሂ ወሰለም ጌርና ኣለና? እዚ ንገዛእ ርእሱ ነቲ ብርሃን ብርሃን ዝውስኾ ማለት እዩ። ዳሕራይ ዳዕዋ ክንብል ከለና ከምዚ ሙስተሓብ ወይ ሱና ማለት ኣይኮነን። ኣብ ሪዋየት ልኢማም ኣሕመድ ነቢ ዐለይሂ ሰላቱ ወሰላም ኢሎም፣ ወለዚ ነፍሲ ብየዲህ ኢሎም፣ ለተእምሩና ቢልማዕሩፍ ወለተንሃውና ዓኒል ሙንከር ኢሎም። ወላሂ በቲ ነፍሰይ ኣብ ኢዱ ደላ ጎይታ ይምሕል ኣለኹ። ኣልኣምር ቢልማዕሩፍ፣ ንጽቡቕ ጽቡቕ ኢልኩም ተደይ ኣዚዝኩም፣ ንሕማቕ ሕማቕ ኢልኩም ተደይ ከልኪልኩም፣ ኣው ለዩሺከነ ኣላሁ ኣን የብዓሰ ዓለይኩም ዒቃባ፣ ረቢ መቕጻዕቲ ከየውርደልኩም የፍርሕ እዩ፣ የጠራጥር ኢሎም። ثم لتدعونه فلا يستجيب لكم። ድሕር ዳዕዋ ገዲፉ ሰብ እቲ ኸይር ንምኸይር ድዓጹ ኸይራት እንተ ደኣ ተዓጽዩ፣ ላ ቁርኣን ኣይቅራእ ወላ ዳዕዋ ይግበር እንተ ደኣ ኮይኑ፣ ሙሲባ ወርድ ማለት እዩ። ሙሲባ ወሪዱ ድማ ያ ረብ ተበልካ ድማ ድሰምዕ የለን፣ ረብል ዓለሚን ኣይቅበለልካን። ክሳብ መዓስ ተተባሂሉ? ክሳብ ናብ ረቢ ትምለሱ፣ ዳዕዋኹም ትገብሩ ማለት እዩ። ሊኣኖ ኡመት ነቢ ሰለላሁ ዐለይሂ ወሰለም ኡመት ዳዕዋ እዩ። ነቢ ዐለይሂ ሰላቱ ወሰላም እውን ረቢ መጠንቀቕታ ሂብዎም እዩ። يا أيها الرسول بلغ ما أنزل إليك من ربك፣ ካብ ረቢ ድመጸካ ኣብጽሕ ተባሂሎም እዮም። وأنزلنا إليك الذكر لتبين ما نزل إليهم ولعلهم يتفكرون። ኢዘን እምበኣሪ ዳዕዋ እንታይ? ዳዕወት ልበያን ከተብጽሕ ኣለካ። ብጽቡቕ ሜላ ጌርካ ልክዕ በታ መንገዲ ድማ መንገዲ ናይ ረሱል ዋዲሓ፣ وأن هذا صراطي مستقيما فاتبعوه። صراط الله المستقيم ቀጥ ዝበለት እያ። ዓላማ ካልእ የብልካን ማለት እዩ። ፕሮግራማት የብልካን። እንታይ ፕሮግራምካ፣ እንታይ መደብካ ካብዚ ዳዕዋ እዚ ተባሂልካ፣ ረበል ዓለሚን ክረድየለይ፣ ረበል ዓለሚን ተውሒድ ሕዙ ኢሉ ንተውሒድ ክንጽውዕ፣ ረብል ዓለሚን ስገዱ ኢሉ ክንሰግድ፣ ረብል ዓለሚን ጹሙ ኢሉ ክንጸውም፣ እቲ ኣሕካም ረቢ ድኣዘዞ ንዕኡ ምብጻሕ ማለት እዩ። ካሊእ ነገር የብሉን ማለት እዩ። ስለዚ ካብቲ ምፍታሕ ናይ ዳዕዋና እውን እታ ቀንዲ ዳዕዋ ንገብራ ድማ ናብታ ተውሒድ ማለት እዩ። لأن ربنا عز وجل እንታይ ኢሉ? ولقد بعثنا في كل أمة رسولا። ኩሉ ኡማ ነቢ ረሱል ደይሓለፎ የለን። እንታይ እዮም ድብሉ ነይሮም? أن اعبدوا الله واجتنبوا الطاغوت። እዚኣ እታ ሃደፍ ማለት እዩ። ولذلك ነቢ ዐለይሂ ሰላቱ ወሰላም ናብ ሂረቅል ናብቶም ነጋውስ ክጽሕፉ ከለዉ ደብዳቤታት፣ أدعوك بدعاية الله፣ يعني أدعوك إلى الله عز وجل፣ ናብ ረቢ ይጽውዓካ ኣለኹ እያ ነይራ ማለት እዩ። እዚ ካብቲ ኣገዳሲ ዝኾነ ጉዳያት ማለት እዩ። ያ ሰላም፣ ስብሓንላህ። ያኒ ኣነ ዝብል ስብሓንላህ ሸኽ ሳልሕ፣ ቅድሜና ዝነበሩ ሰባት ዘይረኸብዎ ኣብዚ እዋንና እዚ ዓብዪ ፈضል ኣሎ። እዚ ፈضል እዚ ተረኺቡ ደሎ እንድሕር ደኣ ዘይተጠቀሙሉ ኣብ ኢዶም ከምዚ ኣብ ሓደ መኽዝን ናይ ወርቂ እቲኻ ኪድ ሓፊስካ ድላይካ ውሰድ ትብሎ ሰብ ደይወስድ ከምኡ እዩ ማለት እዩ። ቅድሜና ዝነበሩ ሰብ ሓንቲ ሓዲስ ንኽረክብ ክልተ ወርሒ እዩ ድኸይድ ነይሩ፣ ድገይሽ ነይሩ። ካብ መካ ንበቕዳድ ይኸዱ፣ ካብኡ ንሻም ይኸዱ፣ ካብኡ ንኹራሳን ይኸዱ። እንታይ ኢኻ ደሊኻ ተልካዮ፣ እዚ ኣሎ ኢሎም መዓልምሲ ሓንቲ ሓዲስ ናይ ነቢ ዐለይሂ ሰላቱ ወሰላም ኣላትሞኒ፣ ካብኡ ክእከድ ኢለ እየ፣ ካብኡ ክወስድ ኢለ እየ መፂእ እንዳበሉ ይኸዱ ነይሮም። እዚ ከምዚ ነይሩ። ሕጂ እዞም ሰባት እዚኣቶም ኣምፂኦም ንዕኡ የብፅሕዎ ነይሮም። ንዕኡ ንኸብፅሕዎ ከምዚ ዓይነት ሽግር ነይሩ። ኣብዚ እዋንና እዚ እዚ ማዕከናት ናይ ዜና ተዋሂቡ ደሎ ወይ እውን እዚ ናይ ሶሻል ሚድያ ተዋሂቡ ደሎ፣ እቲ ድፈልጥ ሰብ ወይ እቲ ካብቶም ድፈልጡ ሰባት ድነቅል ሰብ፣ እዞም ሰባት እዚኣቶም ዓብዪ ንዕማ እዩ ረቢ ስብሓነሁ ወተዓላ ሂብዎም ደሎ። ያኒ ገለ ሰባት ኣለዉ ሸኽ ሳልሕ፣ ሓደ ሰብኣይ እንታይ ይብል፣ ኣብ ኢዱሲ ክንደይ ኣሽሓት ሰባት ኣስሊሞም፣ ንሱ ኸኣ ደይፈልጥ። ከመይ ኢሎም? እዚ ኣብ ምንታይ ይሰርሕ ነይሩ? ኣብ እንዳ በንዚን ይሰርሕ ነይሩ ሓደ ሰብኣይ። ሕጂ እንዳሓለፈ እንከሎ ሓደ ሰብኣይ መፂኡ እንታይ ገይሩ? ንዚ በንዚን ዝሰርሕ ሰብ ክታብ ሂብዎ። እዛ ክታብ እዚኣ፣ እዚ ዝመልእ ዘሎ በዓል ማኪና እኳ እዩ፣ ነቲ ሰራሕተኛ እንዳ በንዚን ክታብ ሂብዎ። እዚ ሰብኣይ እዚ ነዛ ክታብ ኣንቢብዋ፣ እቲ በንዚኑ መሊኡ ከይዱ እዩ። ኣንቢብዋ፣ ባህ ኢልዎ፣ ብዛዕባ እስልምና ከይዱ ሓቲቱ ኣስሊሙ። ብሰበብ መን? ብሰበብ እዚ ሰብኣይ እዚ። እዚ ሰብኣይ እዚ ዳዕያ ኮይኑ ኣብ ኢዱ ኣሽሓት ሰባት ኣስሊሞም። 5000 ሲ ይኹኑ ገለ ይኹኑ፣ ስብሓንላህ፣ ሓታ ስእሉ ምፅኦሞ ነይሮም እንዳተዛረበ እንከሎ እዚ ሰብኣይ እዚ ዓብዪ እዩ፣ ስብሓንላህ። ኣብ ኢዱ 5000 ሰባት ኣስሊሞም። መን ሰበብ ኮይኑካ? እዚ እዛ ክታብ እዚኣ ዝሃቦ እዚ ሰብኣይ እዚ ማለት እዩ። እዚ ሰብኣይ እዚ ይፈልጦ ዶ ኣይፈልጦን እዩ? ከምዚ ስለመ ፈልጥ ዶ? ሙምኪን ኣይፈልጥን ይኸውን ከማን። ግን ኣብ የውም ኣልቅያማ ክመጽእ እንከሎ ኣብ ሚዛን ሓሰናት ናቱ 5,000 ሰባት ሙስሊሚን ክመጹ እዮም ማለት እዩ ቢፈድሊላህ ዓዘ ወጀል። ሕጂ ንሕና እንታይ ኢና ንብል? ኣነ ዕልሚ የብለይን፣ እሞ እንታይ ክገብር እየ? ዕልሚ የብልካን? እዎ፣ ማሻኣላህ ነለካ እንዶ ሸኽ እብራሂም ዝዓለሞ ረቢ ርሓመሉ፣ እዚ ኩሉ ዕልሚ ክንደይ ካሴታት ኣለዎ፣ ክንደይ ቪድዮታት ኣለዎ፣ ክንደይ እንታሽሙ ኣለዎ። እስከ ወዛዓዮ። ካብ ኣብ ዋትስኣፕ፣ ኣብ ፌስቡክ፣ ኣብ ገለ ስቕ ኢልካ ድጠቅምን ደይጠቅምን ድውዛዕ ድውዕል፣ እዚ እንድሕር ደኣ ነቒልካ፣ ብኣኻ ሰላት ድፈለጠ፣ ብኣኻ ተውሒድ ድፈለጠ፣ ብኣኻ ዘካት ድፈለጠ፣ ብኣኻ ረቢ ድፈረሐ፣ እንታይ ክኸውን እዩ? ኣብ ሚዛን ሓሰናት ናትካ ክኸውን እዩ። ኣብ ዋትስኣፕ፣ ኣብ ፌስቡክ፣ ኣብ ትዊተር፣ ኣብ ኩሉ ናይ ሸኽ እብራሂም፣ ናይ ዶክተር በያን፣ ናይ ሸኽ ሳልሕ፣ ናይ ፉላን፣ ናይ ኩሎም እዚኣቶም ንገሎ ረቢ ስብሓነሁ ወተዓላ ከምቲ ንሶም ኣጅሪ ዘለዎም ክንድኡ ከኣ ንዓኻ ረቢ ስብሓነሁ ወተዓላ ክሓስበልካ እዩ ማለት እዩ። ቢፈድሊላህ ዓዘ ወጀል። ከምዚ ኩላ ግዜ ትብሎ ሸኽ መሓመድ፣ ዛሊከ ፈድሉላህ ዩእቲሂ መን የሻእ። ፈድል ናይ ረቢ ዓቢ እዩ። ኢማም ኣቡ ሓኒፋ፣ ኢማም ሻፊዒ ክንብል ከለና ኣብ ምንታይ እዮም ዝጽሕፍዎ ነይሮም? ያዕኒ እዚ እቲ ዝጽሕፉሉን እቲ ዝእክብዎን ቀለም እንዳበልካ ከምዚ ናይ ቀደም መዲ እንዳገበርና ንጽሕፎ ዝነበርና ብኸምኡ እዮም ዝኸትብዎ ነይሮም ማለት እዮም። ከምኡ ዝነበረ ላኪን እቲ ንያ ጠይባ ዝነበሮም ኣብ ኮምፒውተር ሓሊፉ፣ ኣብ ሙሉእ ዓለም በጺሑ ማለት እዩ። ቃላ ኢማም ኣቡ ሓኒፋ ንብል ዘለና ሕጂ ማለት እዩ። ከምኡ ሕጂ ኩሉ ገዛውቲ ክታብቲ ዘይብሉ ገዛ የለን። ሪያድ ሳሊሒን፣ ኢማም ነወዊ። ንሕና ኢማም ነወዊስ ረቢ ሂብዎ ንብል ኣለና። እቲ ንዕኡ ዝዓለሞ ሰብከ፣ እታ ንዕኡ ዝረበየቶ ሰበይትኸ፣ ኩላቶም ኮይቲ ክስታይ ዝሰርሕ ደሎ ማለት እዩ። እቲ ዓዳድ ስኒ ሱሉ ኸይድ ኣሎ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ደዓ ኢላ ሁዳ ኢሎም፣ ካነ ለሁ ሚነል ኣጅር ሚስሊ ኡጁሪ መን ተቢዐሁ ላ የንቁሱ ዛሊከ ሚን ኡጁሪሂም ሸይኣ። እንድሕር ደኣ ናብ ኸይር እንተ ደኣ ዓዲምካ፣ ክንድቶም ደዓደምካዮም ንዕሶም ዝረኽብዎ ንዓኻ መጸካ። መሰለን ሓደ ሰብ ስኒ ኣይሰግድን ነይሩ። ያኺ ደይትሰግድ ኢኻ፣ ሰላት እቲ ቀንዲ ሩኩን እዩ ኢልካ ኣስጊድካዮ። ሰላቱ ጀሚሩ። ክንድተን ዝሰግደን ናባኻ መጻኻ። ሊኣኑ ንስኻ ካብ መወጅህ። ንሱ ድማ ወሊዱ ድማ ንዙርያ ናቱ ድማ እንተ ደኣ ስገዱ ኢልዎም ድማ ናቶም ናብኡ መጽእ፣ ናቱ ድማ ናባኻ መጽእ ማለት እዩ። ሕጂ እቲ ሰንሰለታዊ ኮይኑ እዩ ድመጽእ ማለት እዩ። ስለዚ እዚ ዳዕዋ እዚ ሓታ ረቡና ዓዘ ወጀል እንታይ ኢሉ? ወመን ኣሕሰኑ ቀውላ ኢሉ። ወመን ኣሕሰኑ ቀውለ ሚመን ደዓ ኢለላህ። ጽቡቕ ዘረባ፣ ብሉጽ ዘረባ ካብዚ ንላዕሊስ የለን ኢሉ። ካብ መን? ደዓ ኢለላህ። እዛ ዳዕዋ ናብ ረቢ ስብሓነ ወተዓላ ምግባር እዚኣ እታ ዝበለጸት እያ ማለት እዩ። ወሊዛሊክ ኩላ ግዜ በስ ምስቲ ዳዕዋ ዕልሚ የድሊ፣ ፍቕሂ የድሊ፣ ህድኣት የድሊ ማለት እዩ። እቶም ቀዳሞት ዝነበሩ ክዕልሙና ከለዉ እንታይ እዮም ነይሮም? ሰብሪ፣ ሰብሪ ግበሩ እዮም ድብሉ። ሊኣኑ ልዕልም ብሓንሳብ ኣይኮንካን ትወስዶ። እንታይ እዮም ድብሉ? መን ኣኸዘሁ ጁምለተን ራሓ ዓንሁ ጁምላ ኣው ከምቲ ዝብልዎ ማለት እዮም። ብሓንሳብ ድዋህለል ኣይኮነን። ዕልሚ ቀስ እንዳበልካ እዩ። ናይ ዕልሚ ከዓ በረክኡ ድማ እንታይ እዩ ተልካ ድማ ኣዳዕዋ ኢለላህ እዩ። እታ ዝተዓለምካያ ተተግብራ ሽዑ ድማ ተብጽሓ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወልዓስር ኢነ ልኢንሳነ ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት ወተዋሰው ቢልሓቅ ወተዋሰው ቢሰብር። እዛ ተዋሲ ቢልሓቅ ካብ ኸሳራ ተውፅኣካ። እዛ ኡማ ድማ ንሰኣል። ወሊዛሊክ ኢማሙ ሻፍዒ እዛ ኣያ እዛ ሱራ እዚኣ ካብተን ዓበይቲ ሱራታት እያ ኢሎም። እዚኣ ሲ ሑጃ ትኸውን ንደቂ ሰባት እያ። ምኽንያቱ ደቂ ሰባት ኣብ ኣዱንያ ደለዉ ኩሎም ኣብ ኸሳራ እዮም ደለዉ። ካብታ ኸሳራ ድወፁ ግን እዞም ኣብ ዳዕዋ ዘለዉ ማለት እዮም። ስለዚ መንገዲ ናይ ዳዕዋ ከም ዝበልካዮ ሎሚ ኣልሓምዱሊላህ ፈኺሱልና ኣሎ። በብቲ ዝተኸኣሎ ሰብ ሰብ ከብፅሕ ኣለዎ ማለት እዩ። እታ ዓባይ ነጥቢ ዝዘከርኩማ ሸኽ ሳልሕ እንታይ እዩ? ራሕማ። ነቲ ዝፅውዖ ሰብሲ ብራሕማ ፀውዓዮ። እዚ ካብቲ ኣሳሊብ ዳዕዋ ክኸውን ዘለዎ ማለት እዩ። ሓደ ነጋዳይ ነቶም ገዛእቲ ክፅውዖም እንከሎ እንዳተፃረፈ ኣይኮነን ዝፅውዖም። ክገዝኡሉ እንድሕር ደኣ ኮይኖም ፅቡቕ ቃል ከስምዖም ኣለዎ። እቲ ሒዝዎ ዘሎ ኣቑሑ ፅቡቕ ምዃኑ ከረድኦም ክኽእል ኣለዎ። ድሕር ደኣ ወሊዛሊክ ኣላህ ስብሓነሁ ወተዓላ እንታይ ኢሉ? ወማ ኣርሰልናከ ኢላ ራሕመተን ሊልዓለሚን። ኣማ እንድሕር እንዳተፃረፍካ እንዳተጓነፅካ እንድሕር ደኣ ኮይኑ ወላ እውን ትኽክል ምዃኑ እቲ ጉዳይ እንዳፈለጥዎ እንከለዉ እዞም ሰባት እንታይ ክገብሩ እዮም? ካባኻ ክሃድሙ እዮም፣ ካብቲ ኸይር ከተህድሞም ኢኻ ማለት እዩ። ጀዛኩሙላህ ኸይር ሸኽ ሳልሕ፣ እዚኣ ዓባይ መውዱዕ እዚኣ ተዛሪብኩምና፣ ግዜ ናብዚ ኣኺሉና እንሻላ ተዓላ። ቀጻሊ እዩ ደርስና ብሓውሊላህ ስብሓነሁ ወተዓላ። ክቡራት ኣሕዋተይ፣ ክቡራት ኣሓተይ፣ ሓቂቀተን ናይ ሎማዓንቲ ኣርእስቲ ዝተዛረብናዮ ኣገዳስን ዓቢ ኣርእስትን እዩ። ኩሉ እስላማይ ክገብሮ ዝግባእ ኣርእስቲ እዩ ማለት እዩ ብፈድሊላህ ዓዘ ወጀል። ንስኣል ኣላህ ስብሓነሁ ወተዓላ ካብቶም ዱዓት ክገብረና። ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ድመጽእ ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና። سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.